ደሃኒ፣ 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 ደሃኒ። ዮሃና፣ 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 ዮሃና። ዮሃና ኣብ ውሽጥና ወጻእን እትርከብ ህዝቢ ኤርትራ፣ እንቋዕ ንመበል 29 ዓመተ በዓል ናጽነት ኣብቅዓካ። ደሃኒ፣ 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 ደሃኒ። ዮሃና፣ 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 ዮሃና። ናጽነት፣ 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 ርእሲ ኩለን በዓላት፣ ኩለን በዓላት። ናጽነት እምነት እያ። ናጽነት ጸዳል እያ። ናጽነት ትርጉም እያ። ረዚን ትርጉም ናይ ዝመቀሩን ዝዓበዩን ነገራት። ኣለኹ እትብል ሩሕ፣ እነብር እትብል ህይወት፣ ኣየር ናጽነት ስሒባ፣ ናጽነት ዘይተተንፍስ እንተኾይና፣ ምንባራ ወይ ምህላዋ ዘረጋግጽ ወይ ዝእመን መርትዖ የብላን። ንሕና ኤርትራውያን ነዛ ሕመረት ህይወትና ንምውናን ብሰላማዊ መንገዲ ዝፈተንናዮ ጻውዒት ብኣስተሕቃር ስለ ዝተመለሰ፣ ሰላም ኪኖ መኸተን ጻዕርን ስለ ዝሰፈረት፣ በቲ ናይ ሽዑ ዝተዋህበና እንኮ ኣማራጺ ብጽንዓት መኪትና፣ ንመሪር ተጋድሎና ብህዱእ ኣሳጉማና ክፉት ዓወት ኣልቢስናዮ። ናጽነት ዝሓተተትና ረዚን ዋጋ ብሉጻት ንምኽፋል ዓይንና ሰም ዘይበልናሉ ምኽንያት ከኣ፣ ዕምቆት ትርጉማ እቲ ይገልጽ እየ ዝብል ማህደረ ቃላት እውን ክገልጾ ዘይክእል ክብሪ ስለ ዘለዋ እዩ። ናጽነት ጸዳል ፍኖት ሰላም። ናጽነት ግን ክብራ ብኽቡር እያ ክትነብር ትደሊ። ተሸራሪፋን ተጎራሪፋን ክትነብር ፍቓደኛ ኣይኮነትን። ስለዚ ኣብ ግናዕ ኢደይ ጨቢጠያ እንተበልካ እውን ሕቶኣ ኣይትሓድግን እያ። ናትካ ክኸውን ሓልወኒ ተድምጽ። ወትሩ ብትሪ ብዓውታ። ሓለዋኣ ድማ ካብ ሓለዋ ዓይኒ ይኸብድ፣ ትኩርነት ይሓትት። ዋናኣ ኴንካ ርእስኻ ኣቕኒዕካ ክትነብር፣ ርእሰ ናጽነት ከተቕንዕ፣ ኣብ ናይ ገዛእ ነብስኻ ማእገር ክትጸንዕ፣ ኣብ ናይ ገዛእ ርእስኻ ኣእጋር ገጥ ኢልካ ክትቀውም፣ ንትርጉማ ዝብጆ ብኣኣን ብዓይነይ ናይቶም ጽን ዝብል መንፈስ ሃገራውነትን ተወፋይነትን ከተንግስ ይግባእ። ኪዳን ህዝብን መሬትን። እዚ ኪዳን፣ እዚ ጽኑዕ ኣኽሊል፣ ንዓና ኤርትራውያን ስለ ዘረባ ዝጽወ ወይ ነፍሲ ባህ ንኽብላ ዝዝመር ድጋመት ኣይኮነን። ምስዛ ሓላል መሬት ጽንዕ መዋእል ኣሲርና ኢና። ልብና ደም እያ። መናፊትና ኪኖ ረሃጽ ጨው ጥረ ጨው ነዚዑ ዘምጻእናያ፣ ክንድኡ ዝርዝነቱ ዋጋ ከፊልና ድማ ዝዓቀብናያ እያ ናጽነት። ስለዚ ነዛ ልዕሊ ዝኸበረ ነገር ኣባና፣ ብሕልፊ ድማ ኣብዚ ህይወት በኹርን ሕሳስ ልደን ዝኸፈለ ወለዶ ብልጽቲ ርስትና እያ። ስለዚ ኩሉ ተሪፉ ንሳ ትሃሉ። ንሳ ብልክዕ እንተ ደኣ ሃልያ ኸኣ ኩሉ ኣሎ። እቲ ምንታይሲ ህላወና ኣብ ህላዌኣ ስለ ዝህሉ። ክብርን ዝኽርን ናጽነትን ንናጽነት ህያው ንዝገበሩን ንዝንት ዕለት። 24 ግንቦት መዓልቲ ናጽነት ኤርትራ መብጽዓና እንሕድሰላ ዕለት እያ። ሕድሪ ሰማእታትና ኣብ መፈጸምትኡ ንምብጻሕ ወትሩ ንልምዓትን መኸተን ድሉዋት ንኹን። ዋጋ መስዋእቲ ሓርነት ዝተጓናጸፈት፣ ከም ናጻ ሃገር ህላወኣን ቀጻልነታን ንምውሓስ ድማ ዳግማይ ክቡር ዋጋ ክትከፍል ዝተገደደት ኤርትራ፣ ንመበል 29 ዓመት ጽምብል ናጽነት ብልዑል ድምቀት ክትጽምብሎ ክኢላ እያ። ህዝቢ ኤርትራ ብመጠን እቲ ናጽነት ንምምጻእ ዝኸፈሎ ዋጋ፣ ንመዓልቲ ሓርነቱ ዝህባ ኣኽብሮትን ሚዛንን ኣዝዩ ዓቢ እዩ። እዛ ንጸልማት ቀንጢጣ ምሉእ ብርሃን ዘረጋገጸት ዕለት ግን፣ ናይ ባህታን ፈንጠዝያን ዕለት ጥራይ ኣይኮነትን። ህዝቢ ምስቶም ናጽነት ንምምጻእ ኮነ ህላወን ቀጻልነት ሃገር ንምውሓስ ዝተኸስሩ ብሉጻት ዜጋታት ብሕልና ብምርካብ ሕድሮም ንምጽናዕ ቃል ዝኣትወላ ዕለት እውን እያ። በዓል ናጽነት ሕድርናን መብጽዓናን እንሐድሰላ ዕለት ብምዃና፣ ኣብዚ ዝሓለፈ ዓመታት ህዝቢ ኤርትራ ንበዓል ናጽነቱ ድልውነቱ ንምክልኻል ሃገርን ልእላውነትን ንምድንፋዕ ቁጠባዊ ጸጋታት ሃገሩ ብዘንጸባርቕ ቴማታት እዩ ዝጽምብላ ነይሩ። ልክዕ ከም ጭርሕኡ ድማ፣ ሕድሪ ሰማእታቱ ኣብ ምፍጻም እሙንን ብጉስን ብምዃን፣ ልኡላውነት ሃገር ንምውሓስ ኩሉ ክገብሮ ዝኽእል ገይሩ። ኣብ መወዳእታ ድማ ብዓወት ወጺኡ። እቲ ህርኩት ህዝቢ ኤርትራ ካብታ ሃገሩ ሓራ ዝኾነትላ ዕለት ጀሚሩ ናጽነት የኹርዕ፣ ስራሕ የልምዕ እናበለ ብኩናት ንዝዓነወት ሃገሩ ዳግም ሃኒጹ ቁጠባዊ ትሕዝቶ ከዕቢ፣ መነባብርኡ ከመሓይሽ ን29 ዓመታት መመላእታ ሃሙን ቀልቡን ናብ ልምዓት ኣቕኒዑ ከም ንህቢ እዩ ዝወናጨፍ ዘሎ። ርኡይ ለውጥን ጉሉሕ ገስጋስን ምምዝጋቡ ድማ መስኩሩለይ ዝድልዮ ጉዳይ ኣይኮነን። ዕላምኡ ነቲ ኩናት ዝገደፎ ስምብራት ንምሕዋይን ነቲ ብዘይ ፍታውና ተገዲድና ዝኸሰርናዮ ዕድልን ወርቃዊ ግዜን ብዝተዓጻጸፈ ጻዕሪ ንምትካእ እዩ። ብሰንኪ ኩናት ብዙሕ ክፋል ካብ ህዝብና ተመዛቢሉ። መነባብሮ ሓያለ ስድራ ቤታት እውን ተሃስዩ። እዚ ሰላምን ድሕነትን ሃገር ንምርግጋጽ ካብ ዝተኸፍለ ዋጋታት ሓደ እዩ። ምስ ምርግጋጽ ሰላም ድማ እቲ ክሳራ ክትካእ፣ እቲ በሰላ ክሓዊ ጥራይ ዘይኮነ፣ ካብቲ በጺሕናዮ ዘለና ደረጃ ንላዕሊ ክስጉም ምዃኑ ርግጸኛታት ኢና። እዚ ክንብል እንከለና ግን፣ ነዚ ንምርግጋጽ እንታይ ክንገብር ከም ዘለና ብምዝንጋዕ ኣይኮነን። ራህዋን ብልጽግናን፣ ጥጡሕ መነባብሮን ምቁር ህይወትን፣ ሓያል ጻዕርን ረሃጽን ከየፍሰስካ ክመጽእ ከም ዘይክእል ንፈልጥ ኢና። ብትካቦ ወይ ምጽወታ ኣብቲ ዝለዓለ ደረጃ ስልጣን ክትበጽሕሲ ይትረፍ፣ ጸገማትካ እውን ከምቲ ዝድለ ክትፈትሕ ከም ዘይከኣል ህዝብና ኣረጋጊጹ እዩ ዝፈልጥ። ጻማና እምበኣር ብረሃጽና ጥራይ ኢና ንረኽቦ። ደረጃ መነባብሮና ብስራሕ ኢና ንልውጦ። ሃገርና ብጻዕሪ ኢና ነማዕርጋ። ንምክት፣ ንምክት፣ ንስጉም፣ ንስጉም፣ ንስጉም። ሰልፊ ቆልቆል እዩ መትከል ዝኣመነ፣ ሰማይ ቀርቦ ኢሉ ብልቢ ዝሓለነ፣ ድልየት እዩ ወሳኒ ተበግሶ እንተሎ፣ ንበዓል ዕላማ እንታይ ይጽግሞ? ኣየናይ ርሻን እዩ ብዘረባ ተሃንጸ? ኣየናይ ማዕድን እዩ ብትምኒት ዝወጸ? ቅድም ምኽፋል እዩ ምስታይ ዝመጸጸ፣ ደሓር ምኩር ኣሎ ሰብ ምስ ረሃጸ። ሰጉም ብጾይ፣ ሰጉም፣ ሰጉም፣ ሕልሚ ጉዕዞኻ ኣግዶ ትትርጉም። ሰጉም ብጾይ፣ ሰጉም፣ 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 ሰጉም።